ውዳሴ ማርያምና ዳዊት ከይደገምና ድርሳናት መልካዓት ክንደግም አይኽእል ምስ እግዚአብሔር እንነጋገረሉ ካብ እግዚአብሔር አምላክ ምሕረት እንረኽበሉ ሰላም ለቺና ጸሎተ እግዝእትነ ማርያም ሕዚ አንጽልዮሚ ዓበየ ጸሎት በረከት እንረኽበሉ ብዙሕ ጥቕምታት እንረኽበሉ በዘጋጣሚ ዳዊት ወገናት ክትፈልጥዎ ልግባእ ስለዚህ ለመድናዮ ጸሎት ክነቋርጽ የብናዮ ወገናት ኣብ ቀዳም ድማ ክነስተውዕለል ግበአና ሁላትና ክንርድኦ ዝግበአና ክልተ ጸሎታት ኣለዉ እግዚኦ ኣእርግ ነፍሳተ ጳጳሳት ኢነ ነፍሳተ ካህናት ኢነ ነፍሳተ ዲያቆናት ኢነ ነፍሳተ ኣግብርት ኢነ ነፍሳተ ኣይማት ኢነ ኢልና እንፈልጦም ሰባት ኣብዚ ንእትዮም ምስ ጸለና ወዲያው ክንኸድ የብልናይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ምሕረቱ ኣብዝሑ መዓቱ ኣጥፊኡ ናብ ሰዓት እዚ ክንበጽሕ ዝፈቐደ እግዚአብሔር አምላክ ስሙ ዝተኸበረን ዝተመስገነን ይኹን ዛ ሰዓት እዚኣ ባሪኹ ቀዲሱ ዝሃበና ናይ ሓያላን ሓያል ናይ ንጉሳት ንጉስ ናይ ኩሉ ፍጥረታት ጎይታ ዝኾነ እግዚአብሔር አምላክ ብድጋሜ ስሙ ዝተኸበረን ዝተመስገነን ይኹን ኣሕዋተይ ኣብ ዝተፈላለየ ዓለም ዘለኹም ዛ ሰዓት እዚኣ ናይ እግዚአብሔር አምላክ ሕጊ ክትፈልጡላ ክትመሃሩላ ካብ ኃጢአት ርኢኹም ካብ ዝተፈላለየ ዓለም ተግባራት ርሒኹም ዛ ሰዓት እዚኣ ክትሰምዑላ ዝሃበኩም እግዚአብሔር አምላክ ክተመስግንዎ ይግባእ እና ኣሕዋተይ ሕዚ ሒዘልኩም መጽእ ዘለኹ ጸሎት እንታይ ማለት እዩ ናይ ጸሎት ቀደም ተኸተልካ ብኸመ እዩ ዳዊትና ውዳሴ ማርያም ከይጸለና ካልእ ክንጽልይ ንኽእል ዶ በተለይ ጀመርቲ ዳዊት ብኸመይ ክጽልዩ ይኽእሉ ቀደም ሰዓውኸ ኸመ እዩ ዝብል ስፍሕ ዝበለ ኣርእስቲ ሒዘልኩም መጽእ ኣለኹ ካባኹም ዝድለ ሳብስክራይብ ለይገበርኩም ሰባት ሳብስክራይብ ግበሩ ምእንታን ኩሉ ግዜ ሃምዚ ናይ ቤተክርስትያን ስርዓት ቀኖና ዶግማ ክበጽሐኩም ካልኦት ጀመርቲ ክርእይዎ ድማ ሼር ግበርዎ ወገናት ሁላትና ዘይምፍላጥ ኣየድሕነናን እሞ ሁላትና ክንፈልጥ ኢለለና ስለዚ ዘመርእሳት እዚኣቶም ብስፍሕ ዝበለ ክንነጋገር ኢና ንዓኹም ሰምዓ እዝነ ልቦና ንዓየን ድማ ተናጋሪ አንደበት ይሃበኒ ይሃብኩም ኣሕዋተይ እና ትዕግስቲ ገይርኩም እስካብ መጨረሻ ብደንብ ገይርኩም ስምዕዎ ስለ ጸሎት እርግጠኛ እየ ብደንብ ገይሩ ክርድአኩም ይኹም ብኸመይ ክትጽልዩ ሃምለለኩም ፕላን ገይረ ክነግረኩም እየ እና እስካብ መጨረሻ ብትዕግስቲ ገይርኩም ስምዑን ኣሕዋተይ ጸሎት ማለት ምስ እግዚአብሔር እንነጋገረሉ ሰብን እግዚአብሔር ሓደ ዝኾንሉ ከምቲ ዳዊት ዝበሎ እግዚኦ ስምዓኒ ጸሎትየ ጎይታ ጸሎተይ ስምዓኒ ክብለ ከሎ ይነጋገር ምስ እግዚአብሔር ይነጋገር ነይሩ ካብቲ ዳዊት ንጽልዮ ማለት እዩ ስለዚ ጸሎት ማለት ዝደለናዮ ድዩ ኩሉ ነገር ላብ እግዚአብሔር አምላክ ጥራዓን እነቕርበሉ እነመስግነሉ ምድራውያን ኮይና ስለ ሰማያዊ ነገር እናሓስበሉ ማለት እዩ ኣሕዋተይ ስለዚ ጸሎት ማለት እንታይ ማለት እዩ ምስ እግዚአብሔር እንነጋገረሉ ካብ እግዚአብሔር አምላክ ምሕረት እንረኽበሉ ሰብን እግዚአብሔርን ዝራኸብሉ ማለት እዩ ጸሎት ማለት ምስ እግዚአብሔር ርክብ እንፈጥረሉ ላብ እግዚአብሔር አምላክ ጥራዓን እነቕርበሉ ጸሎት ይበሃል ስለዚ ልመና ድዩ ምስጋና ድዩ ዝተፈላለየ ላብ እግዚአብሔር አምላክ እነቕርቦ ነገር ጸሎት ይበሃል ወገናት ስለዚ ናይ ጸሎት ትርጉም ተረዲኡኩም ኢለ ይሓስብ ስለዚ ጸሎት ብኸመይና ክንጽሊ ዘለና እዩ ተዓብዪ ነጥቢ ጸሎት ብኸመይና ክንጽለለና ናይ ጸሎት ቀደም ሰዓብኸ ብኸመ እዩ ሓቢርኩም ተኸታተሉ እስካብ መጨረሻ ብደንብ ገይረ ክነግረኩም እስካብ መጨረሻ ካባኹም ዝድለ ትዕግስቲ ገይርኩም ስምዑኒ ዝብለኩም ዘለኹም ድማ ሳብስክራይብ ዲ ሼር ላገርኩም ብደንብ ገይርኩም ስምዕዎ ማለት እዩ ወገናት ስለዚ በተለይ ጀመር ስለለኹም ብኸመይ ክጽልዩ ሃምለለኩም ኣብ መጨረሻ ከባቢ ክነግረኩም እየ ብደንብ ገይርኩም ስምዑ እስካብ መጨረሻ ስለዚ መጀመርያ ጸሎት ክንጽልይ ከለና እንታይ ኢና ንገብር መጀመርያ ክንጽልይ ከለና ናይ መጀመርያ ጸሎት ኣብ ውዳሴ ማርያም ዝርከብ መጀመርያ ኣአት ገጽየ ወኩሎ እንታየ በትምህርተ መስቀል ኢልና ንጅምር ማለት እዩ ገጽይና መላእ ሰውነተይ ማዕተበለኹ ገጽና መላእ ሰውነትና ክንባርካም ለለና ልክዕ ሓምቲ ኣብ ምኩራብ ጎይታና መድሓኒት ክርስቶስ ናይ ጸሎት ቦታ ገበሩ አንጽህዎ ዘምዝበለና ኩሉ ነገር ድማ ንጹሃን ኮይና ክንጽልይ ሃምለለና የረድአና ገጽናና መላእ ሰውነትና ድማ ክነማዕተ ሃምለለና የረድአና ናይ መጀመርያ ጸሎት ስለዚ ኣአት ገጽየ ወኩሎ እንታየ በትምህርተ መስቀል ምስበልና ንኣኩተከ አቡነ ዘበሰማያት
بسلامة قدوس جبريل ملاك نصلي بدحريو متصلنا انتهى له بدحريو صلوت هيمانوت له عفتي صلوت زوتر مالتي صلوت هيمانوتنا هيمانوت صلوت أي نصلي حزي نزل له مالتي قدوس قدوس سجد لأب وولد منفس قدوس زيوم ثلاث يوم أي نصلي يومي ስለዚህ ሰለስተ يوم ኢና ክንዘሎም ለለና ሓዋተይ ሰለስተ يوم ኣይንጽልዮም መጨረሻ ብኸመይ ሃም ንጽልዮም ክነግረኩም እየ ናይ ኣብ መጨረሻ ሃም ዝጽልዩ ስለዚህ ብኸመይ ሃም ንጽልዩ ድማ ትዕግስቲ ግበሩ ደም ገርኩም ሰምዑኒ ኣብዚ ኸዚ ታና ንገብር 10 ቆት ኢና ነስርቅ መዓልቲ ፀሓይ መዓልቲ ኣለውና ዓልኩ ጥንተኦን ጥንተ ፀሓይ ጥንተ ወር ዝባሃል ኣሎ 10 ቆት እንኽእል ተኾይና ኣስሪቂና ኢና ሰባት ክንብል ለለና ዘይንኽእል ተኾይና ድማ ችግር የብሊ ሰባት ለአብ ወወልድ ወመንፈስ ቅዱስ ሰለስተ ጊዜና ንውድኦ ምስ ወዳእና ነሃብ ሎቱ ስብሐተ ወአክብሮት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ተአኮት ወይሰብሐ ስሙ ለእግዚአብሔር ወትረ በኩሉ ጊዜ ወበኩሉ ሰዓት ኢና ንጽልይ ማለት እዩ ኣብዚ ህዝበ ክርስቲያን ክትፈልጥዎ ዝግበአኩም ክንበልዕ ከለና ብቻ ይኾን ናይ ሰባት ንብል ናይ ኩሉ ጊዜ ጸሎት እዩ ሰባት ለአብ ስለዚ ክንበልዕ ከለና እቲ ሰባት ሓደ ሰብ ይብሎ ነሃብ ሎቱ ሰባትማ ብሕብረት ኣብዚ ናይ ግልና ጸሎት ክኾን ከሎ ግን ሁሉ ብውልቀና ኢና ንብሎ ማለት ብድሕሪኡ ህዝበ ክርስቲያን ሰላም ለቺና ጸሎተ እግዝእትነ ማርያም ሕዚ ኣይንጽልዮም ቀጥታ ኢና ንኸድ ላብ ዳዊት ኢና ንኸድ እዚ ዳዊት ማለት እዩ እቲ ካብቶም ጸሎታት ዝዓበየ ጸሎት በረከት ንረኽቡ ብዙሕ ጥቕምታት ንረኽበሉ ብዘጋጣሚ ዳዊት እዩ ወገናት ክትፈልጥዎ ዝግባእ ዳዊት ካብቶም ኩሎም ጸሎታት ዝዓበየ ጸሎት ዳዊት እዩ ስለዚ ክትፈልጥዎ ማለት እዩ ስለዚ ጣውት ዳዊት ብኸመይና ክንጽልይ ኣለና በተለይ ጀመርቲ ሃመ ጌርና ዳዊት ክንጽልዮ ብዙሕ ኮ እዩ እትሉ ሰባት ንኩም ነገረኩም እየ እና ጀመርቲ በተለይ ዳዊት ክትጽልይ ከለኹም ለአምነት ሰንቶ ኮይኑ ሓደ ናሰኒ ሓደ መዝሙር ዋላ ትደግሙ ሓንቲ መዝሙር ደጊምኩም ላውዳስ ማርያም ትኸዱ ማለት እዩ ብልኻልኩም ብናጉ ድማ ከላይ ክልተ መዝሙር ሰለስተ መዝሙር አልኩም ቀስ ብቀስ ብትለለ ስርዓት ብትናይ ዳዊት አጸላልያ ስርዓት ትጽልይ ማለት እዩ ምክንያቱ ናይ ሰኒ ሙሉእ ጸልዩ ተተባልኩም ሓደ መዓልቲ ክትጽልይ ትኽእሉ ኢኹም ክልተ መዓልቲ ክትጽልይ ትኽእሉ ኢኹም ብድሕሪኡ ግን ስለዘይለመድኩም ክስልቸኩም ክእል እዩ ስለዚ ክትሓድብዎ ኢኹም ስለዚ ጸሎት ምሕዳግ ድማ ዓብይ ሓደጋ እዩ ጸሎት ምቁራጽ ዓብይ ሓደጋ እዩ ስለዚ ለመድናዮ ጸሎት ክነቋርጽ የብና ወገናት በዘጋጣሚ ክነግረኩም ማለት እዩ እና ኣብዚ ዳዊት ከመይና ክንጽልይ ኣለና መጀመርያ ናይ ሶኒ ተኾይኑ መዓልቱ ናይ ሶኒ ክንጽልይ ከለና ካብ 1 እስካብ 30 መዝሙር ኢና ንጽልይ ናይ ሶኒ ስለዚ ቶም 30 መዝሙራት ድማ ኣብ ሰለስተ ይኽፈሉ ሰለስተ ንጉሳት ኣለዎ ቶም ሰለስተ ንጉሳት እንደ መዝሙር ይሕዙ 10 ስለዚ ሰለስተ ንጉሳት 10 መዝሙር እንትሕዞም እንደ ይኾን ለጠቃላ 30 መዝሙር ማለት እዩ ቶም ንጉሳት ድማ እንታይ ይባሃሉ ፍካሬ አድነኒ አምላኬ ይባሃሉ ስለዚ ኣብ ሶኒ ፍካሬ አድነኒ አምላኬ ንጽልይ ማለት እዩ ጽቡቅ ሰሉስ ድማ ልክዕ ሃምሰኒ ካብ 31 እስካብ 30 መዝሙራት ንጽልይ ኣብ ሰሉስ ማለት እዩ እዚኦም ድማ ኣብ ሰለስተ ይኽፈሉ ኣብ ሰለስተ ንጉሳት ማለት እዩ እቶም ንጉሳት ብፁዓን ከመ ያፈቅር ለምንቲ ይዝያር እዮም እቶም ሰለስተ ንጉሳት ማለት እዩ እቶም ሰለስተ ንጉሳት ድማ 10 መዝሙር ሒዞም ነው ኣብ ሰሉስ ድማ እዚኦም እቶም ሰለስተ ንጉሳት ንጽልይ ካብ 31 እስካብ 60 ማለት እዩ ንቐጽል ረቡዕ ድማ ህዝበ ክርስቲያን ካብና ሰሉና ካብና ሰሉስ ፍልይ ዝበለ መልክዕ 20 መዝሙር እዮም ዘለዉ ካብ 61 እስካብ 80 ቶም 20 መዝሙራት ድማ ኣብ ክልተ ንጉሳት እዮም ዝኽፈሉ እቲ ሓደ ንጉስ 10 ሃምል ሕዝማ ነገረኩም ኣለኹ ስለዚ እቲ ሓደ መጀመርያ ንጉስ ታዩ ኣኮኑ እዩ ካልኣይ ድማ እግዚኦ ክነነየከ እዮም እዞም ንጉሳት ማለት እዩ ስለዚ 10 መዝሙር ሒዞም ኣለዉ ጠቕላላ 20 መዝሙር ማለት እዩ نقص الوجنات حموس بتحنا لنا حموس ጊዜ حموس ዕለት ዝጽለ ልክዕ ሕምናይ ሰንና ከምናይ ሰለስ ኮይኑ ካብ 81 እስካብ 110 ይደሎ መዝሙር ንጽለ በሐሙስ ማለት እዩ እዚኦም ድማ ሰለስተ ንጉሳት ኣለውዎ ቶም ሰለስተ ንጉሳት ታዮም እግዚአብሔር ቆመ ይሄይስ ስምዓኒ እዮም ወገናት ስለዚህ እዞም ሰለስተ ንጉሳት ድማ 10 መዝሙር ሒዙ እንደይኾን ተጠቃላ 30 መዝሙራት ማለት እዩ ስለዚህ ካብ 81 እስካብ 110 ዘሎ ኣብ ሐሙስ ንጽልይ ማለት እዩ ንቐጽል ሕዋት ዓርቢ ድማ ዓርቢ ልክዕ ሕምረው ክልተ ንጉሳት እዮም ዘለዎ 20 መዝሙራት ማለት እዩ እዚኦም ታዮም
ብፁዕ ብእሲ ዘይፈርሆ ለእግዚአብሔርና ተፈሳይኩ እስመ ይቤሉኒ ቤተ እግዚአብሔር ንሃውር እዚኦም ክልተ ንጉሳት ኣለዎ ኣብ ውሽጦም ድማ 20 መዝሙራት ኣሎ ማለት እዩ ኣብ ብፁዕ ብእሲ 22 ኣስማታት ዝሓዙ ኣሌፍ ቤት ጣት ምናምን ዝበሃሉ ኣስማታት 22 ኣስማታት ድማ ኣብ ብፁዕ ብእሲ እዮም ዝርከቡ ማለት እዩ ስለዚ እዚ እቶም ክልተ ንጉሳት ኣብ ዓርቢ ይጽለዩ ናይ ዓርቢ ካብ 111 እስካብ 130 እንተይና እንደይቀረይና ኣለዎ ህዝቢ ክርስቲያን 20 መዝሙራት ይቀርዩና ኣለዎ ንቀጽል ሕዋት ቀዳም ማለት እዩ ቀዳም በጽሕና ኣለና ኣብ ቀዳም ድማ ክነስተውዕለ ዝግበአና ኩላትና ክንርድኦ ዝግበአና ክልተ ጸሎታት ኣለዉ እቲ ሓደ ዘን 20 መዝሙራት ዝቀረየና ክልተ ንጉሳት ኣለዉ ኣብ ቀዳም እቲ ክልተ ንጉሳት ታዩ እቲ ሓደ ተዘከሮ እግዚኦ ለዳዊት ወለኩሉ የዋሃቱ እና ቃሊ ሃበ እግዚአብሔር ጸራይኩ ዝብሉ ክልተ ንጉሳት ንጽሊ ብድሕሪኡ ድማ መኃልየ ዘሰሎሞን ኣብ ቀዳም ይጽለ ሓደ ልክዕ ናተይ ዳዊት እኳ ካብ ነቢያት ኣሕሊፍ ገይርዎ ኣሎ ሕዚ ዘሎ ዳዊታት ድማ ቀዲሙ ገይርዎ ኣሎ መኃልየ ቀድሚ ነቢያት ማለት እዩ እቲ ትኽክል ድማ መኃልየ ዘሰሎሞን ኣብ ቀዳም ይጽለ ሓደ ወገናት ድማ ዘይትሰውዕሉ ኣለኹም ኣብ ስንበት ትጽልዩ ኣለኹም ግን ጌጋ እዩ ትኽክል ኣይኮነይ መኃልየ ዘሰሎሞን ኣብ ቀዳም እዩ ወሲኽኻ ምስ ዳዊት ዝጽለ ክትፈልጥዎ ዝግበአኩም ስለዚ መኃልየ ብዙሕ ምስጢራት ኣለዎ ናይ ስጋዊ ነገር ይመስል ምክንያቱ ናይ መርዓትና ናይ መርዓዊ ይድናገር ግን ውሽጡ ተተረዲእኩም ክትጽልይዎ ትኽእሉ ኢኹም ብዙሕ አንድምታ ኣለዎ ማለት እዩ ስለዚ እዚ ፈሊጥኩም ናይ ቀዳም ተን 20 መዝሙራትና ክልተ ንጉስ ማለት እዩ ተን ለቀርያና እቲ መኃልየ ዘሰሎሞን ይኹም ክትጽልዩ ኣለኩም ወገናት ስለዚ እቲ ዝቀረየና ሰንበት እዩ ሰንበት ድማ 15 ነቢያት እዩ ሰንበት ንጽልዮ ማለት እዩ ኣብ ሰንበት ንጽሊ ስለዚ ኣብ ሰንበት እንታይ ንገብርና 15 ነቢያት ስለዚ ካብ ዳዊት ታይና ክርዳእ ኣለና ወገናተይ ኣብ ዳዊት 15 ንጉሳት ኣለዉ እቶም 15 ንጉሳት ድማ 10 መዝሙራት ሒዞም ጠቕላላ ክንደይ ይኾን ኣሎ 150 መዝሙር ኣብዚ ክተስተውዕልዎ ዝግበአኩም ሓደ መዝሙር ክንውድእ ከለና ላብ ካልኣይ መዝሙር ተሸገርና ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኢና ክንብል ኣለና ስኡና ወዲና ላብቲ ሓደ መዝሙር ዳዊት ኣይጸሓፎይ ግን ኣብዚ ዳዊት እዚ ሃሙኤለ ግን ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኢልና ኢና ክንውድእ ኣለና ሓደ መዝሙር መጨረሻ ማለት እዩ ድሕሪኡ ላብቲ ካልኣይ መዝሙር ንሸግር ማለት እዩ ወገናተይ ስለዚ እዚ ክትፈልጡ ይግባእ ወገናት ስለዚ ዳዊት ብዚ መንገዲ እዚ ኢና እንጽሊ ማለት እዩ ስለዚ ናይ ሰንበት 15 ነቢያት ምስ ጸለና ቀጥታ ኣሁን ሰማያት ኣይንደግሚ ቀድሚ ኣሁን ሰማያት ክንብሎ ዝግበአና ስርዓት ኣሎ እቲ ስርዓት እዩ ሰአሊ ለነ ቅድስ ማርያም ምህረተ ወልድቺ ይሃውፀነ እምአርያም ሰአል ለነ ዳዊት ቅድመ መንበሩ ለጻባኦት ኦ አምላከ ዳዊት ክንደግም ከለና ኦ አምላከ ዳዊት መኃልየ ዘሰሎሞን ክንደግም ከለና ኦ አምላከ ሰሎሞን ነቢያት ክንደግም ከለና ኦ አምላከ ዳዊት ንብል እሞ እቀበነ ወአድኅነነ እምዕለት እቺት ወባልሃነ እምኩሉ መንሱት ለእለ ወለዱነ በስጋ ወለእለ ሐፀኑነ በጸጋ ወለእለ አስተምሃሩነ ቃለ ሃይማኖት ህውረ ይምሃሮሙ እግዚአብሔር በመንግሥተ ሰማያት ምስ በልና ህዝበ ክርስቲያን ኣብዚ ለኩሉ ህዝበ ክርስቲያንና ክንጽልየሉ ዝግባእ ለጳጳሳት ለካህናት ለዲያቆናት ንዘመድና ንክርስቶሳውያን ዝኾኑ ዝሞቱ ሰባት ክንጽልየሎም ዝግባእ ሃመይናና ክንጽልየሎም ለና ኦ እግዚኦ አዕርፍ ነፍሳተ ጳጳሳት ኢነ ነፍሳተ ካህናት ኢነ ነፍሳተ ዲያቆናት ኢነ ነፍሳተ አግብርት ኢነ ነፍሳተ አይማት ኢነ ኢልና እንፈልጦም ሰባት ኣብዚ ንእትዮም ብድሕሪ እላዕረፉ በርትዕቲ ሃይማኖት ንብል እሞ ካብኡ ድማ ኦ እግዚኦ አዕርፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን ጥቕልል ብዝበለ እላዕረፉ በርትዕቲ ሃይማኖት ኢልና ንፍጽሞ ዝጸሎት ማለት እዩ ብድሕሪኡ ድማ ትልጸለናዮ ጸሎት ላብ እግዚአብሔር አምላክ ንከዓርግ መዕረግ ጸሎት ንገብር መዕረግ ጸሎትና ድማ አቡነ ዘበሰማያት ንደግም ማለት እዩ እንልምኖ ልመና አመስኪና አቡነ ዘበሰማያት ደጊምና ንውድእ ስለዚህ ህዝበ ክርስቲያን ዳዊት ብኸምዚ ስርዓት እዩ ዝጽለ ማለት እዩ እና ለድሓር ክመልሰኩም ኣብ ምንታይ ኢና ቋሪፅና ናብለቱ ሰባት ምስ በልና ቀጥታ ላብ ዳዊት ኢና ኣቲና ስለዚ ድሕሪ ናብለቱ ሰባት ኣብ ጸሎት ዘዘውትር እንታይ ኣሎ ሰላም ለይቺ
بدحريو صلاة أجزتنا مريم مسلنا مجبيا ناي وداس مريم مأتو على قدمي وداس مريم بعلته مسلاينا مأتو على مأتي دما باركني وقدسني أنت هني بكم بارتشيو لإفري فكوريتي فتهني أجزتيه ما يسروا للشيطان لمده ولدت برهان مسبرنا صلو داسها لإجزتنا مريم زيت نبل بقلة سوني تقينو بقلة سولس تقينو بقلة رو بقلة هاموس بقلة عرب بقلة كراميت سنوات بقلة سنوات إنا ببعلتو ندق ماتي أبزي دحر جزية تحلينا تليكو قدوس يارز درسو عبي صلاة عنكس أبراهان ندق ماتي عنكس أبراهان مسلا جمنا دما يورد سوا ملائكة لمريم بوستوساتي زي نايم يتاجن عبي مسلانا نسلماتي بدحري مسلنا مأرق صلاة أبزي تلسلونا نايدينا قدس لمريم بركات رديت نكحدرنا لمنانا مسجنانا تناجرنا معصوي بأمن زب السماوات صلاتنا نقارجنا أمن السماوات نعصماتي بدحري هزب كريستيان جزية هاللينا ملك مريم ملك يسوس بدحري دما درسانات أرجانون سيف سلاسي يسنة غولغوتا ذول بزحات صلاة نسلم مالتي أوزي جن كتفرت ولا لكم هزب كريستيان وداسي مريمنا داويت كيدا جمنا درسانات ملكات كندقم أي خلي قدميا كندقمو النخل كنصليو النخل وداسي مريمنا داويت داويتنا وداسي مريم مسدقمنا مسلنا إنا لم ملكات لا درسانات النخل مات إذا كتفرتوا لقب أحوال إذا تهلينا تملكات درسانات مسدقمنا تاينا كنبل سبحان لأجزاء تيانا زفتار كما نملكه سهاد لمريم ما أملك أجزئتنا ومدهانيتنا سهاد لمسكالة كريستوس مدهانيت حيلنا وتأواننا بسببنا لفتي دحا أنتو حددنا تستويسكم صلاة هايمانوت قدس سجد لاب أنتو زليلنا ميرنا لاو أمدما صلاة هايمانوت قدس سجد لاب وولفس قدس لمدر لاوردنا سلسة جزين بالماتي بدحريو مسكال هايلنا كنكلنا بتمرت مسكال هايلنا مسكال سننا مسكال بيزانا مسكال مدهانت نفسنا أيهود كهرو ننسى آمنا وأدل آمنا بهاي مسكالو دهنا إلنا عوزي صلوتنا نزازمو مالتي وكنات بمسكال خا حيل أغانت أرحق اللي بمسكال خا حلوين بمسكال خا أصنعني بمسكال خا أدحنني زبل صلوت صلينا استفالي لمنات مسكاناتات أغربنا عوزي بأو نزو سماعات صلوتنا نزازمو مالتي نزازمنا دما بروخ ليت كم لحضرخا بروخ معلتي أعلني قدس تاريخ معلتي أعلني لنا كيف نبل مالتي سلازي عاوزي كتفرطوا لقباكم مسألنا ودياب كنخدي بناي أبوتاتنا هم زبلوه كفي كنبل زلنا نشي مالتي لذي بزمل قردزي صلوتنا نزازم مالتي وقنات إننا كاوز فيديو زي بزوح عم تمهاركم تسفاي قبر تياكتات تحليكم عاوز فيديو زي لتردؤكم نقر تحليو عاو كومنت صحافو لي بتعمي يزفوتكم إننا حدش يوز يوتيوب زي خلاتنا نبراتات عيو سبسكرايب جول شير كوبي من المراغوركم ناخل ذكر سنة بازحو بتري جمرتي صارت زكو عروسو سلازلو من تان كريوو صارت كقارص يولي لخالنا اينا كنصلي دلنا لذي لما عند بزح نصلمو ناغاز بدحريو سلتين لنا كنحربو يبنا انخول ولا نشي تقول انخلو اينا كنصلي دلنا انخول ساعتنا بزو سرعه زي بزو منجد زي كنصلي علنا وغناتي لذي بتعمي فوتوكم لا كل زكسان شير غورو سمعكمو 30 فري افريقهم لا يسمو مقدسي نا منغس ورستي يغوركم ابزلكم وسلامكم بزح يلي بتعمي فوتوكم حدا يغورنا